راديو إيرنا عزو السلامتنا تقبلوا أبستفلالي كورنات عالم كوينكم نمدبات راديو إيرنا التكتاتلو زغبركم سمعتنا أبنيلهم سولوس 24 تحساس كل التشحن 19 فنوى راديو إيرنا مدب جان أدامن إيرتران كوابين حيزنا لكم قريبنا لنا كساف فتسامي مدبنا مسانا حبيركم كتسانحو بخبرن دعدمكو أبنيلومي أرستازينا مسنساقر شودن بتصوتاو عمس حموشت عمت كإساروس تفردوم كل التإيرتروان نبعدوم كيسوغوغو تبينو تركي فولي حيل بوليس صومال تسلطن بعلت بيت مكتل بريزيدنت زيمبابوي بفتنة قتلت بعل بيتا تخصيصة. هذه إذاعة إيرنا. هنا إذاعة إيرنا الدولية. على توزينا أبشودن نحنت من السي عميتكم تباهيلهم استغسسوا كل التإيرتروان نفس وكفهم حموش عمتات بتصنع كأسروا بيت فرد تهجر كم زوسنة غازيتا أفتون بلادت حبيرة انتقونا توم أبشودن عقبة حيتهم زنوبر إيرتروان نبهاجرهم كسوقو خمزي كقولوا تبيت فردي بيونهبو اتهم سلاسان كلتن زعدميهم كل التمن السيات أبزح لفور حمس كرم أمن قد نزر خبوا من السي كسني وادح رمحتاتهم أب سميناوي معراب ستوكولم نبجز أب مئتاو كم زعمت ويا كالسقربا دحرت فتسامي بونبونا بوليس بمدوال بستأكب حبريتا زوردا أكالاو قونت مرمراد إن تخايدولا انتقونا تحدن زقربو لكسي ملو بملو كنتقون كلو تخال أيقنا بولنتات تتوركب كم سفتسامي وتقيسو أخبار حقت هاجر بزأكبو جبتات بيت فردين خصات قبنياتات كوينوم سلزرخبهم بتصنعو كأسرو كان توسن اللوم ناب إرتراق سقوقو نزبلت ألبقنا أي تقبلون تركي نفولي حيل بوليس صومال تسلطن كمزلا أفليتا اتهاجر نزفلتت أزازي فولي حيل بوليس تركي سلامي تركر تمالسوني إسران سلسن تحساس أم مقارشو دحرزة كايدو أم بصحيو نسونا بصومال زبتحلو علامة أم سلطان فولي حيل بوليس بمتكور مسبة سلطان صومال نمزراب مخانو إمباس تركي كم مقارشو قاليتو نقرأ من قدودما بحاجز تركس تهانت أم أكل مسلطان فولي حيلتات بوليسن تان صومال بستمر أولو تنبل تساتيفو مسكتر كم زوجنت التجلس تركي كابزو بقرنا أفريقيا أدوا خصحب سعود عرب حبرات إمارات تقطي جبر كونتلوا مستنز بس حازي شراو مرقت زحزها جرازت أنحى متحجاز أي قرصة تركي بقطر نزم والحو النتاسلام استوهلة تقاوم وجل إرتراء كم التحبحب من قصي إرتراء خمس غصاء إفلات ميرس تبهلت بعلت بيتون مكتل بريزيدنت زيمبابوي موبايوا تشوينغا بفتنة قتلت بعل بيتا كونستانتينو تشوينغا تخصيصا مع كنا زينات هاجر بزقربو زلو حبريتا مسرت بسنكي حمام قرورو أب كبيت عنا وتقام نزركب مكتل بريزيدنت زيمبابوي كونستانتينو تشويغا أب كباب قصادو استقت ملو مستنفس بمسحبها كتقتلو فتنا اتم مكتل بريزيدنت أب زحلفة ورح حملة أبدو أفريقيا كتما بريتوريا أب زركب هوسبيتال أب زحك كمالو زنبرا أوان كلهم نرساتن سرحتنيغات هوسبيتالن كاب كفلو قوت ودحرم إزاز أب كبابي قرورو نستقت ما مستنفس 5 حبوتيو مرتوعتات زغرب زلو نسا أبكسار بعل بيتان استقت ما مستنفسق السحبوز وصنت له مخنيات أي تفلتان يخون مبر نتاقوال سالسان شمونتن عمت ويزرو قريب الله زولو كسفتنا قتلت ودسان سلستن عمت بعل بيتان مكتل بريزيدنت زيمبابوين ببيت فردي والساني كوهابويو موبايوا تشوينغا كابتك امتي كل تشحن 10 شمونتن كساب قنبت كل تشحن 10 تشعتن أبزولو قزي 910 شح دولار نبدو أفريقيا بمسجار كم زتها فأتون بكوميشن تقرب لشونا تهاجر تقسيسا متصراي كايد الله خمزلو إفلات تقلالي حلقة استاف سراويت نبر جنرال كونستانتينو تشوينغا نسالسان شوعتن عمتاتها بسلطان نزنبرة موغابي بوحلول وتهدرو علوا دحرم إلايو أب سدت نزنبرة مكتل بريزيدنت نبر إمرسن منانغاوا نبهاجرو بمملاس ناب سلطان كمت خمسة حقزو إفلات كاب سراويت تفانيو نبعلو دما مكتل بريزيدنت هاجر كوينو تشيمو إيركاب كونستانتينو تشوينغا نزمبابوي ناي مرحت لوط دأمبر زخون لوط زيم تقوي تبهيلو بقدام النت كاب زحمي سبسلطان تهاجريو زخبركم سمعتنا زينة أبسفت إمولا هذه إذاعة إيرنا. هنا إذاعة إيرنا الدولية. جنا أدم أبرد إيرنا
سلام كمي تغني وكبرات خاتلتي مدب جنا أدم نايلومي مدب جنا أدم إنه كسافة زعما مدب كتكتاتولو بخبري زعد ماكم ويني سليماني سنة مكتال إرنا هنا إذاعة إرنا الدولية. No olvidado በቋንቋ እስፓኛ not forgotten በእንግሊዝኛ አይተረሳዕኩምን ወይ አይረሳዕናኩምን ይትርጎም 15 ውልቀ ሰባት ኣብ ምድረ በዳ ሶናራን አሪዞና እተቃጽልን እትልብልብን ፀሐይ እናተቃለሱ መስርሕ ምዕራይ ሬሳታት ጀሚሮም ነዊሕ ከይከዱ ክልተ መዓልታት ጥራይ ዝገበረ ሓደስቲ ሬሳታትን 11 ዝተፈላለየ ክፍለ ኣካላት ዝሓዘ ኣስከረናትን ኣዕጽምትን ረኺቦም ምስቲ ኣስከሬናት ገለ እዋን ንመንነት መዋቲ ዝሕብር ዶኩመንት ይኹን ገለ ኣንፈት ክጸንሕ እንከሎ እቲ ዝበዝሕ ግን ዘይብሉ እዩ ኣብ ጥቓ ሓንቲ ሽክና ተንቀሳቃሲ ቴሌፎን ተጋዲማ እተርኢ ስእሊ ንጉዕዞዞም ፈለስትን ኩነታቶምን ብዙሕ ተዘንቱ ኣብ ካልእ እውን ኣብ ጎና ኣስከሬን እተወድአት ጎማ ማይ ትርአ ብሓፈሻ እቲ ትርኢት ኣዝዩ ኣሰቃቂ እዩ መንነቶም ኣይተፈልጠን ዝብል ኣስማት ዝንበቦ እኽብ ካብ ባዕፅምቲ ዝሓዘ ሰናጡን ብዙሕ እዩ ኣብ ወርሒ ሚያዝያ ውሕዳት ኣሜሪካውያን ነበርቲ ኣሪዞና ተወዳዲቦምን ተሓጋጊዞምን ሕብራት መንግስታት ኣሜሪካ ንምስጋር ኣብ ዝግበር ሓደገኛ ጉዕዞን ፈተነን ህይወቶም ንዝሰኣኑ ሜክሲካውያንን ካልኦት ስደተኛታትን ተበታቲኑ ንዝነበረ ሬሳታቶም ብኮሚኒቲ ብሰናይ ተበግሶ ተኣኻኺብካ ሬሳታት ኣሪኻ ዓዲ ብምእታው ንቡር ሓመድ ኣዳም ክለብስ ገይሮምዎ እቲ መንነት መዋቲ ዘይሕብር ኣፈቕድኡ እተበታተኒ ኣስከሬናትን ኣዕጽምትን ኣብቲ ክዓርፈሉ ዝተገብረ ጎዳጉዲ ብኢድ ዝተሰርሓ ንኣሽቱ መስቀልን ኣይተረሳዕኩምን ዝብል ጽሑፍ ብቋንቋ እስጳኛ ከም ዝነብሮ ብምግባር እቶም ነዚ ሰናይ ነገር ዝገበሩ ውልቀ ሰባት መንፈሶም ከም ዘዕረፉን ነቶም ግዳያት ድማ ንቡር ሓመድ ከልብስዎም ከም ዝሓሰቡን መደበር ቴሌቪዥን CNN ኣብ መርበብ ሓበሬታ بسئلن فيديون استسنيه سنة سرعتي ملباس حمد بمتصبصب تقلت هذه إذاعة إرنا هنا إذاعة إرنا الدولية نزيت فلت أسب مسؤو زخوني يخون زمدنا مسي بالكسب መንግስት ዘን ክልተ ሃገራት ካብ ቁጥጥሮም ዝኾነን ዕሽሽ ንዝበልውን ጉዳይ ፈልሰትን መሸጣ ደቂ ሰብን ንሱ ዘስዓቡ ዘስካሕክሕ ቅስፈት ደቂ ሰብ ኣብ ምድረ በዳን ካልእ ዛዕባ ጌርካ ሰብ ከማኻ ፍጡሩ ብምዃኑ ጥራይ ዘለኣለማዊ ዕረፍቲ ክረክብ ትወዲብካ ኣስከሬናት ኣሪኻ መቕበሪ ኣዳሊኻ እሞ ድማ መቓብር ክሳብ ክንደይ ክቡርን ሽግርን ኣብ ዝኾነሉ ዓለም ምዕራብ ግቡእ ስነ ስርዓት ቀብሪ ክረኽቡ ቅዳሰውን ናይ ምፍናው ስነ ስርዓቶም ከተዳሉ መኽኣል እንታይ ማለት ኮን ይኸውን ብዝኾነ ይኹን መንገዲ ንዘይ ብፅሓካ ንዘይ ትፈልጦ ንሃገርካ ብዘይ ሕጋዊ መንገዲ ብምስላኽ ስራሕካ ኮስተልካዩ ማሕበራዊ ኣገልግሎት ብግቡእ ከይትረክብ ከጻብበልካዩ ገበናት ክበዝሑን ሽግራት ክህልውን ዘተባብዕ ስደተኛ እዩ እናበሉ ናይ ዝነገሮኻ ሰብ መንፈስ ክትዕርፍ ኣብ ስምዒት ስድራ ቤትን ፈተውትን እቲ ሰብ ኣቲኻ ክትሓስብ ዝኽእል ጸጋሲ ካብ ሃይማኖት ዶ ካብ ሰብኣውነት ወይ እውን ካብ ሕውነትን ወገንነትን እዩ ዝመጽእ ደቀይ أبسي أمو
بزيكاتي أما عمق عبيتي قليات بحرتات عالم زترف أبدوبات هجر أبسنجروتات قروابت هجرات مدربدا سهران سيناين التزروي يثرفن ولدن بيتسبن نزخون إرتراوي منفساو عرفتي زخلق أسكرينات زيغاتات تدمرتي كبحنت جالبا كم حطا نبحري استخعومو علم زقر من زسكحكحن بإيطاليويان الناس زقوقي التأكبي بمسرح ليليا زتبقسلو سندن علتن كابسكرتو من بيتسبن زترغبي كالوت توسخي حقاوي مرمراتات من النت ترغيبوس مززر اسماتو أبقاسي تجرحو كم زعمتن زخر منمو وسهر سيئنو ويمريت عدو كي عرفن سدراخيك أبطن زقدشو تساينو أب عدد آليان قوانوت زرنزحنا نبعو نابقاسي زفانو وريساتات لعلي 300 عشلاتن كالوتن إرترا معسكن كالريب تأكيبو أم عرفيو معسك بتزحيو كالريلون كأكبالون زخل من قدداتن بايتاتاتن سي دنبر كركبيو اتي كابس عرف كالو بوتا ريساخا نعدخا زبهلو حبرتسب نزي بخمي تيرو ويخيدي لو تيرو وديوخا نوشتو زعنو كندمنتاي فتصام خونيو نزي بزي مقبار طراي انتي عينة دفرة جكونانيخي أبلعليو اتفتصمه بزحباتهم حمد أدم أبعدهم كيلبسو بوقعي يستخلكلو نناتنت عدمي زوفيو زيغاتاتن كالوتنون بزوح أزي بزوح سستمم مقهاس كبرن مثلا زبلو حتوتات أبا أمرخا يملالسو خمو ملسي تسأنولم كم زرزن ببنايو ريساتاتتهم نعاخم كعبللون كدفؤون يوم نابانا زمطو زلو استباهلهم مكسيكاويان كأريو كلل زبلو ولك أسبات سبت أبو قبري مسرأخا الناشع كتستنتنن كم زيز أمثل حساب كتقوى مع سعن كتسكرني قبركا إذا سيبا زنبوبا ورقات ويسند محتم زلوو إمباسي هاجر إرترا روما زبل فيرمان علتن زركبو ورقات ويسنديو دحرتي بسلسة تقمتي كلتشحن 13 زقات أمي هيوت أمايت إرتراويان زغزفي ناي بحر حدقا علت 17 تقمتي كلتشحن 13 كم صحفي يحبر reference number قطر فايل إيري A بادو شمونتي تشعتي 13 روما 17 تقمتي كلتشحن 13 حبريتا كاب إمباسي هاجري إرترا أب إيطاليا منجستي إرترا أب لامبيدوزا زمتو إرترويان زيغاتات بخبري أب هاجروم نخبرو ريساتاتهم نب هاجروم نخعز كتحبابر بمنجستي إرترا نزقربلو محسنتا كم استقبلون أداليو متحببار كم زقبرن دحرني حدا سومون مدنوغواي تمالي نأمباسادر إرترا أب إيطاليا أفليتو ولو إزي يخون بر منجستي إيطاليا من نت قديات بزي ولاول من قدي نمرقاقات ناي DNA مرمرا كم زدلن إزي جزي كوسد كم زخلن كسابز زقبر دما نتعناوي مخنياتات نقلي كابتريساتات بجزياو النت كقبر كم استجددي أفليتو لو منجستي إرترا بوغنو أمل لاي قدياتن مملاس ريساتاتن زلو مدنقواي نسدرابيت قديات أبجنكتن سنفلالن أتيو كم زلو بمقلات
ዝተለለየ ሬሳታት ግዳያት ብቕጽበት ናብ ኤርትራ ክግዕዝ እቲ ናይ ምልላይ መስርሕ ድማ ክቀላጠፍ ንመንግስቲ ኢጣልያ ዳግማይ ሓቲቱሎ ብተወሳኺ መንግስቲ ኤርትራ ግዳያት ገበናዊ ሰብኣዊ ፍልሰት ንዝኾኑ ዜጋታቱ ንምቕባልን ብስድራ ቤቶም ብግቡእ ከም ዝቕበሩ ንምግባርን ኩሉ ምድላዋት ወዲኡ ይጽበ ከም ዘሎ ንመንግስቲ ኢጣልያ ኣፍሊጥዎ ኣሎ ኤምባሲ ሃገረ ኤርትራ ሮማ ኢጣልያ 17 ጥቅምቲ 2013 እምኸዳ ነዚ ሲዒቡ ይኹን ካልእ ሓድሽ ብወገን መንግስቲ ኤርትራ ንምውሳድ ሬሳታት ግዳያት ላምፔዱሳ ዝምልከት ዝኾነ ይኹን ሓበሬታ ንህዝቢ ኣይተዋህበን ነዚ ዝተበገሰሉ ዘምስል ደብዳቤ ኣበይ ከም ዘብጽሖ ዝገልጽ ዝኾነ ይኹን ወግዓዊ መግለጽ እውን ካብ ኤምባሲ ኤርትራ ኣብ ሮማ ዕላዊ ሓበሬታ ኣይቀረበን ህዝቢ ብግልጽን ብግሁድን ብዛዕባ እዚ ዝኾነ ይኹን ሓበሬታ ብማዕከን ዜና ይኹን ብኮሚኒቲ ብምምሕዳራት ኣይተዋህቦን ሸድሸይ ዓመቱ ዝሓዘ ፍጻመ ላምፔዱሳ ሎሚ ንምምጻእ ሬሳታት ግዳያት ንዓድን ንቡር ሓመድ ምልባስን ዝምልከት ሓበሬታ ካብ መንግስቲ ኤርትራ ሽታ ማይ ኮይኑ ተሪፉስ ሓፋሽ እውን ኣቓልብኡ ቀይሩ ንዕዘብ ከርሲ ወላዲት ባሕሪ ከብድቦን ናፍቆት ኣሕዋትን ቤተሰብ ግዳያትን ከ ምዕረፍ ረኺቡ ዶ ይኸውን ዝብል ሕቶ ግና ክሓቄና ይግብኦ No olvidado not forgotten ኣይተረሳዕኩምን ኣይክትርስዑን ኢኹም ንበል إرنا هنا إذاعة إرنا الدولية كبرات تخاتلتنا نايلو متحستو إذا تكتاتلو تصنحكم ينيرو أباز متسومن بخال عرستينا دقيمنا نراخب كساب شعو سسناين خلنا تحنكنيو إيرتران كبابيان أما كانت زين عالم سلام زخبركم تقاتلتي مدب إيرتران كبابيان كما يتقنيو ኤርትራውያን በምሕደራ ምልኪ ተማሪርና ማዓሲና ለውጥን ምምሕያሽን ርኢ እዚ ኣብ ኤርትራ ዘሎ ስርዓት ማዓሲዩ ዝቕየርን ዝመሓየሽን ሓጢኣትና ማዓሲ ዝውዳእ ክንብል ካብ ሰብን ፈጣርን ፍታሕ ክንጽበ ዓመታት ሓሊፉሎ ብፍላይ ኣብ ወፃእ ንርከብ ዜጋታት ኣብ ዝተፈላለየ ውዳበታት ደንበ ፍትሒ ተሓቂፍና ዓቕምና ክንገብር ነዊሕ ኮይኑሎ እንተኾነ ዓቕምታትና ወሃሂድና ንህዝብና ተስፋ ዝህብ ውዳበ ክንፈጥር ብዘይምኽኣልና እቲ ኣብ ውሽጢ ሃገር ኣፉ ተዓቢሱ ነቶም ሓሳብና ክንገልጽ ኣብ ንኽእል ሃገራት ዘሎና ደቁ ቆሊሕ ዝብል ህዝብና ተስፋ ብዘይምዃንና ንሓዝን ግን ከኣ ኣብ ዝተፈላለየ ሃገራትን ከም ዝረኣናዮ ለውጢ ሰሪሕካን ደኺምካን ተወፊኻን ተሰዊእካን እምበር ብድሌት ጥራሕ ስለ ዘይረጋገጽ እቶም ለውጥን ቃለሲና እንብል ኣብ ውሽጥን ገዳምን እንርከብ ሓይልታት ለውጢ ንጥፈታትና ክንፍትሽ ኣገዳሲ እዩ ናይ ሎሚ መደብ ኤርትራን ከባቢያን እምበኣር ክልወጥ ንዝደሊ ውፉይ ሓይሊ ኩሉ ሳዕ መንገዲ ሎ ብዝብል ኣርእስቲ ንህሉ ኩነታት ደንበ ፍትሕን ደለይቲ ፍትሒ ውሽጥን ግዳምን ኣብ መታብ ዝህብ ጉዳይ ክንዘራረብ ኢና ምክትታልኩም ንዕድም هذه إذاعة إرنا هنا إذاعة إرنا الدولية فلما اللوطي انتهيو نمانينا كنلوط ندلي سلمنتاينا كنلوط ندلي اتخنلوط ندل حيلي منيو ቅርጹና ቃውሙኡን እንታይ ይመስል ውዳብኡ ኸመዩ ኣበዩ ዝርከብ ብኸመይ ክንገጥሞ ንኽእል እቶም ክንልውጥ እንደሊ ሓይልታት ኣበይና ዘሎና ናብቲ ክንልውጦ እንደሊ ሓይሊ ማዕረ ክንደይ ቅርበት ኣለውና እቶም ድሌት ለውጥ ኾነ እቲ ዝልወጥ ሓይሊ እንታይ ሓይልን ድኹም ጎድንታትን ኣለውና ወዘተ ወዘተ ዝብል መወዳእታ ዘይብሉ ሕቶታት ዝምልሽ እስትራቴጂካውን ስልታውን መደባት ዘለዎ ውርፅፅ ውጥን ከይሓዝናን ከይስኣልናን ክንልውጥ ኣይንኽእል ኢና
ኩሉቲ ኣብ ዝተፈላለዩ ውዳበታት ዝርከብ ናይ ለውጢ ሓይሊ ነዚ ዝተጠቕሰ ዝርዝራት ክዛረበሉን ክሓስበሉን ከም ዝኽእል ርድኡ ብዛዕባ ዝኸይዘተን ጽፉፍ መጽናዕቲ ከየካየደ ክልውጥን ክቕይርን ከም ዘይክእል ርድኡ ስለ ዝኾነ ንገዛእ ነብሱን ምንቅስቓሱን ክውድብ በዚ መስርሕ ዘኽሓልፍ ግድን እዩ ቅድሚ ዝኣገረ ንመንን ስለምንታይ ኢና ክንልውጥ ንደሊ ዝብል ዛዕባ ክንዛረበሉ ኣገዳሲ እዩ እቲ ኩሉ ደላይ ለውጢ ክልውጦ ዝደልን ዝሓስብን እቲ ኣብ ኤርትራ መብፅዓን ሕድርን ሰማዕታት ጠሊሙ ምልኪ ሰሪቱ ዘሎ ሓይልን ስርዓትን እዩ እዚ ስርዓት እዚ ከዓ ንኩሉ ህዝቢ ዝሓቶን ዝጠልቦን ጉዳያት ጸማም እዝን ሂቡ ልዕሊ ሕጊ ጸብለሊሉ ዝገዝእ ዘሎ ሓይሊ እዩ እዚ ሓይሊ እዚ ህዝባዊ ቃልሲ ወዲቡ ን30 ዓመታት ብዕድቂ ብረት ተቓሊሱ ንስርዓት ሃይለ ስላሴን ደርግን ስዒሩ ናጽነት ዘረጋገጸ ሓይሊ ብምዃኑ ብህዝቢ ልዑል ተቐባልነት ነይርዎ ነቲ ተቐባልነትን ኣድናቆትን ነቲ ህዝባዊ ፍቕርን ክብርን ተጠቒሙ ከዓ ብኣድናቆት ሰኺሩ ምልኪ ሰሪቱ ኣብ ልዕሊ ህዝቢ ሸሸይ ብምባል ህዝብን ሃገርን ይዕኑሎ እዚ ጠላም ጨካን ሓይሊ ከዓ ክቕየርን ክእለን ዘለዎ ካልእ ኣማራፂ ኸ የሎን ድዩ እዚ ስርዓት ክዕረን ክጽገንን ኣይክእልን ድዩ ዝብል ሕቶ እውን ክለዓል ይኽእል እዩ እዚ እውን ክምለሽ ኣለዎ ንሓደ ስርዓት ካብ ጠቕሊልካ ትጉሕፎ ንድኽመታቱ ኣሪምካ ንጉድለታቱ ኣዓሪኻ ክትጽግኖ ኣይከኣልን ድዩ ዝብል ሕቶ ክርእይዎ ዝደልዩ ብዕርቂ ዝኣምኑ ወገናት ክህልው ይኽእል እዮም እዚ ሕጂ ኣብ ኤርትራ ምልኪ ሰሪቱ ዘሎ ሓይሊ ኾነ እቲ ብረታዊ ቃልሲ ዝፈለመ ተጋድሎ ሓርነት ኤርትራ ኾነ ህዝባዊ ግንባር ሓርነት ኤርትራ ኣብ መስርሕ ብረታዊ ተጋድሎ ኣብ ውሽጢ እቲ ውድብ ናይ ምእራም ሕቶን ዘለዓሉ ዲሞክራስያውን ባእታታት እናቐንጸሉ ዝመጽኡን ብዙሕ ሓጢኣት ዝፈጸሙን እዮም ተሓኤ ካብ ሜዳ ኤርትራ ብኹናት ሓድሕድ ተሳዒሩ ምስ ወፀውን እንተኾነ እቲ ሜዳ ኤርትራ ዝተቖጻጸረ ህዝባዊ ግንባር ፖለቲካዊ ሕቶ ንዘለዓሉ ወይ እውን ኣማራፂ ሓሳብ ንዘቕርቡ ዓቕምን ክእለትን ዝነበሮም ኣባላቱን እናጨፍለቐን እናሕቀቐን ዝመፀ ወተሃደራዊ ውድብ እዩ ኣብቲ ውድብ ወተሃደራዊ ስለ ዝነበረን ኩሉ ነገር ብወተሃደራዊ ዓይኒ ስለ ዝርአን ናይ ዲሞክራሲ ኣንፈትን ተስፋን ኣይነበረን ክህሉ ከዓ ኣይክእልን እዩ ግደ ሓቂ እውን ወየዱ ኣብ ሰፊሕ መጽናዕቲ ኣይተወድአን እምበር እቲ ቀንድን ዝለዓለን ናይ ዓወት ረቑሒ ኣብ ህዝባዊ ግንባር ዝነበረ ወተሃደራዊ ዲሲፕሊን እዩ እዚ ባህሪ እዚ ኣብ እዋን ሰላምን ህንፀት ሃገርን ስለ ዝቐጸለን ዝተፈላለየ ኣረኣያ ክሓቁፍን ከሳትፍን ብዘይምኽኣሉ ከኣዩ ወተሃደራዊ ምስሊ ዘለዎ ምልካዊ ስርዓት መስሪቱ ህዝብን ሃገርን ዝብትን ዘሎ እዚ ሓይሊ እዚ ካብ ድሕሪ ናጽነት ጥራሕ እኳ ኣብ ውሽጡ ብዝነበሩ ደሌት ለውጢ ውልቀ ሰባትን ጉጅለታትን ነገራት ይተኣረም ኣካይዳና ንምሓይሽ ስለ ዝበሉ ብቓጻ ተጨውዮም ሓቂቖም ኣለዉ እቶም መራሕቲ ሰውራን መንግስትን ዝነበሩ ብጉጅለ 15 ዝጽውዑ ሕቶ ኩሉ ተጋዳላይን ህዝብን ዘለዓሉ ገዳይም ኣርካናት ሚኒስትራትን ጀነራላትን ተጋደልቲ ሓደ ኣብነት ሕቶ ለውጢ ስለ ዘለዓሉ ብሓይሊ ዝተጨፍለቑ ሓይልዮም ኣብ ዝተፈላለየ ኣህዱሳት ሓይልታት ምክልኻልን ኣኼባታትን ተመሳሳሊ ሕቶታት ዘለዓሉ ከከይተነግረሎም ዝተኣስሩን ዝተሰወሩን ዜጋታት ከዓ ውሕዳት ኣይኮኑን ብዙሕ ሰብ ነዚ በስመራ ዘሎ ስርዓት ሓደ መዓልትስ ብዝፈጸሞ ስሕተት ተናሲሑ ናብ ልቡ ግዲ ይምለስ ይኸውን ሓደ መዓልቲ ህዝቡን ሰቡን ኣኪቡ ነዛ ሰማዕታት ዝወደቑላ ሃገር ናብቲ ዝሓለመዎን ዝተመነይዎን ጎደና ግዲ ይመርሓ ይኸውን ክብሉ ንዓመታት ተጸቢዮም ዓበይቲ ዓድን ሽማግለታትን ፕሬዚደንት ኢሳያስ ምስ መሳርሕቱን ብጾቱን ክዕረቕ ስለ ዝለመኑ ተደናገጽቲ ለውጢ ተባሂሎም ንዓመታት ተኣሲሮም ሕዱር ሕማም ምምሳጥ ረዩ ከዓ ካብ ቤት ማእሰርቲ ወፂኦም መብዛሕትኦም ነዊሕ ከይጸንሑ ብሕማም ዓሪፎም ስለዚ በዚ ዝተገልጸ ምኽንያትን ኣብነትን እዚ ስርዓት እዚ ክልወጥን ክመሓየሽን ዘለዎ ዕድል ጸቢብ እዩ ዝሓለፈ ሓሊፉ ትማል ምስ ኢትዮጵያ ዕርቀ ሰላም ዝተኣወጀ ከምቲ ዶክተር ኣብይ ኣብ ሃገር ዝገበሮ እሱራት ብምፍታሕ ዝተፈለየ ሓሳብ ኣለና ንዝብሉ ደቂ ሃገር ሓሳቦም ከቕርቡ ብምዕዳም ዝሓለፈ ሓሊፉ እዩ ሕጂ ግን ኢትዮጵያ ህወሓት ተሓሲቦሞ ዝጸንሑ ብይን ኮሚሽን ዶባት ካብ ተቐበሉ ንሕና እውን ብሓድሽ መንፈስ ንሃገራዊ ህንጸት ንበገስ ብምባል ሓድሽ ምዕራፍ ክኸፈት ይኽእል ነይሩ ግን ሕልንኡን መንፈሱን ኣብ ዕርቀ ሰላም ስለ ዘየሎ ንኹሉ ዕድላት ብብላሽ ይሕልፈሎ ብሰንኪ እዚ ከዓ ህዝቢ እዚ ስርዓት ዝቕይር ኣለዎ ኣብ ዝበልዕ ጽኑዕ ሓሳብ ዓሲሉሎ ህዝቢ ክሳብ ክንድኡን ተወዲኡን ተጨኪኑን ስለምንታይ ደኣሞ ክሳብ ሕጂ ነዚ ዘማርሮ ዘሎ ስርዓት ክቕይሮ ዘይከኣለ ዝብል ሕቶ ኣዕጋቢ ምላሽ ዘድልዮ እዩ ሓደን መሰሉን ክብረቱን ዝቃለስ ሓይሊ ልዕልቲ ዝቃለሶ ዘሎ ጨቁንኒ ዝብሎ ሓይሊ ብኹለንትንኡ ጸብለል እንተዘይሉ ክስዕር ኣይክእልን እዩ እዚ ሳይንሳዊ ሓቂ እዩ እቲ ኣብ ውሽጥን ደገን ዘሎ ምንቅስቓስ ድኹም ስለ ዝኾነ ግን ንኣወዳድባ እቲ ስርዓት ክገጥሞ ኣይከኣለን
ብሰንኪ ዝኸኣ ስቃይን መከራን ህዝቢ ካብ ግዜ ናብ ግዜ እናኸፍአን እናፀበበን ይኸይድ ኣሎ ስለምንታይ ኸ እቲ ናይ ውሽጥን ደገን ተቃውሞታት ኣብ ዝሓለፈ 20 ዓመታት ክሕይል ዘይከኣለን ዝብል ሕቶ ከዓ ዝስዕብ ምላሽ ኣሎ ፈለማ ኩሉ ካብ ማእከል ሃገር ርሒቑ ኣብ ስደት ዝትከል ምንቅስቃስ ኣብ ዕቁባን ድሌትን ተንዘዕቅቦ ሃገራት ኮይኑ ስለ ዝዋሳእ መደባቱ ብናጽነት ከተግብር ኣይክእልን እዩ ኩሉ ሰብ ኣብ ትሕቲ ሰናይ ፍቓድ እቶም ዘዕቀብዎ ሓይልታት እዩ ንጥፈታቱ ክስርዕ ዝፈትን እቲ ንዝሓለፈ 20 ዓመታት ኣብ ሱዳንን ኢትዮጵያን ተዓቂቡ ዝጸንሐ ካብ ተሓኤ ዝበቆለ ምንቅስቃስን ድሕሪ 2001 ማእሰርቲ ጉጅለ 15 ኣብ ርሑቕ ስደት ኣብ ኤውሮጳ ዝጀመረ ካብ ህዝባዊ ግንባር ብዝወፁ ባእታታት ዝቆመ ምትእኻብ ተቃውሞ ትርፊ ግዜኻ ስለ ዝኾነ ብብዙሕ ምኽንያት ከድምዕ ኣይከኣለን ቀዳማይ እቶም ነቲ ቃልሲ ዝመርሑ ሰባት ነቶም ምስቲ ስርዓት ዘለው ካድራትን ፖለቲከኛታትን ከወዳድርዎም ኮነ ፀብለል ከብልዎም ስለ ዘይከኣሉ ካልኣይ ብሰንኪ ቁጠባዊ ሕፅረት ሙሉእ ግዜኦም ኣብ ቃልሲ ተጸሚዶም ህዝቢ ክውድቡን ከንቀሳቅሱን ክሰርሑን ስለ ዝተጸገሙ ሳልሳይ ብስርዓት ግደፍ ኣንጻሮም ንዝበሃል ፕሮፓጋንዳዊ ክገጥምዎን ክስዕርዎን ስለ ዘይከኣሉ ራብዓይ እቶም መራሕትን ኣለይትን ክኾኑ ትፅቢት ዝተገብረሎም ተቓለስቲ ውልቃዊ ፍልልያቶም ፀይሮም ሓቢሮም ክሰርሑ ስለ ዘይከኣሉ ወዘተ ወዘተ ተባሂሉ ክኹመር ብዝኽእል ምኽንያት ከድምዑ ይከኣሉን ብሰንኪ እዚ ድማ ዋላ እውን እቲ ምሕደራት ስርዓት ዝመረሮ ወገን ካብዚኦምስ ቦኺርናይና ክሳብ ምባል በፂሑ ተስፋ ስለ ዝቆረፀ እዩ ታሪኽናን ታሪኽ ሰውራታት ዓለምን ጽቡቕ ገይሩ ከም ዝመሃረና ካብ ህዝቢ ርሒቕካ ዝግበር ምንቅስቓስ ንኽዕወት ከቢድ እዩ ኣይከኣልን እዩ ማለት ግን ኣይኮነን እንታይ ደኣ ናይ ርሑቕን ቀረባን መደባትካ ብስርዓት ክቕየስን ክውደብን ይግባእ እንተኾነ እቲ ዝዓበየ ሕፅረት ምንቅስቓስ ደንበ ፍትሒ ሙሉእ ተወፋይነት እዩ እቲ ኣብ ግዳም ዘሎ ነቶም ኣብ ውሽጢ ተጻይጦም ዘለዉ ኣሕዋት ለውጢ ከምጽሉ ዝደሊ እቶም ኣብ ውሽጢ ዘለዉ ከዓ ትማል ናጽነት ከቢድ ዋጋ ከፊልናን ሰንኪልናን ተሰዊናን ከነብቅዕ እቲ ዝርከቡ ርሂቦ ዝነብርን ኣብ ቃሕ ዝበሎ ግዜ ዝኣቱን ዝወፅእን ዘሎ እቲ ክንጋደልን ከለና ሜዳ ቃልሲ ረጊጹ ንሱዳን ዝኣተወን ንስደት ዘምርሐን እዩ ሕጂ ኸ ንወደያ መኒና ዋጋ ንኸፍልን ንስዋእን ብምባል ኣርዑት ምልኪ ብዝግሄር ክሳብ ዝእለየሉ ክሽከሞ ወይ ከዓ ንሓባራዊ ፀገም ውልቃዊ ፍታሕ ንምንዳይ ኩሉ መንእሰይ ንስደት ዘማዕዱ ዘሎ ነዚ ከዓ ስርዓት ግደፍ ጽቡቕ ገይሩ ይፈልጦዩ ጥራሕ ዘይኮነ ንዝሓለፈ 15 ዓመታት ብውሕዱ ሓይሊ መንእሰይ ኣብ ሃገር ተጸፍፂፉ ካልእ ሽግር ከይፈጥረሉ ብግፍዒ ተማሪሩ ንኽስደድ ዝከኣሎ ክገብር ይጸኒሑ እቲ ስርዓት ንኸምስል ምዕራብን ኣሜሪካን ዓቕሚ ሰብና ክጽንቅቑ ብዝተወደበ መርበብ ንስደት የግዕዝዎማሉ እኳ እንተበለ ብግብሪ ግን መንእስያት ኤርትራ ኣብ ሃገሮም ተወዳዲቦም ኣብ ጎረባብቲ ሃገራት ከም ዝተረኣየ ብህዝባዊ ናዕቢ መላኺኦም ከይዓልዉ ካብ ሃገር ንኽነፍፁ ተዓጢቑ ይሰሪሑ እዚ ማለት ግን ለውጢ ይመጽን እዩ ማለት ኣይኮነን ውዒሉ ሓዲሩ ለውጡ ምምፁ ይተርፍን እዩ ግዜ ይበልዕ እምበር ኣብዚ ዓለም ንለውጢ ደው ክብል ዝኽእል ሓይሊ ተፈጥረን እቲ ካብ ድለይቲ ፍትሒ ውሽጥን ስደትን ዝሕተት ነገር ንለውጢ ንምቅልጣፍ ክግበር ዝግብኦ ጻዕርን ተበላሕትነትን እዩ ከምቲ ኣብ ጉዕዞ ቃልሲ ሓርነት ተመስከረ ተወፋይነትን ቁርብነትን የድሊ ለውጢ ሰሪሕካ እምበር ሓሊምካ ኣይረጋገፅን እዩ ለውጢ ንዝደሊ ውፉይ ሓይሊ ግን ኩሉ ሳዕ መንገዲ ኣሎ እቲ መንገዲ ከዓ ክኽየድ ጥራሕ እዩ ዘለዎ ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን ዝኸበርኩም ሰማዕትና ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣብዚ ፈጺምና ኣለና ሬድዮ ኤረና ናጻ ድምፂ ኤርትራውያን